መቐረት ናይ ወለዲ ኣይረኣኹን። መቐረት ናይ ወለድስ ኣይረኣኹን። ምኽንያቱ ግን ምስ መን ዓብየ? ምስ ክልተ ኣረግቶት ኣንስቲ ኣብ ደቀምሓረ ዓብየ። ኣብኡ ምስ ዓበኹን ንሳተን ሕማቕ ኣይገበራንን፣ ብጣዕሚ ጥዑማት እየን። ግን ንሰን ኣተዓባብየን ድሑር ኣተዓባብያ እዩ ከዓ ናተን። ሕጂ ምስቲ ኣቦይን ኣደይን ምስኣነይ ነቲ ናተን ከዓ ክርድኣኒ ይከኣለን። ንምሳሌ ኣብ ዓራት ደይበ እንድሕር ከምዚ ገይረ ብመሽረፈት እግረይ ይሃርማኒ። እንድሕር ፋፅየ ናይ ሸይጣን ኢለን ይፀፍዓኒ። ብሽክለታ እንድሕር ሒዘ ናይ ጥልያን እንዲ ይብላኒ። እንድሕር ኣምስየ ክትኩትልኽ ኢኻ ብላኒ። ብጣዕሚ ተሸጊረ፣ ብጣዕሚ፣ ብጣዕሚ፣ ብጣዕሚ። ሕጂ መቸም ትርጉም ናይ ትምህርቲ ስለ ዝፈለጣ፣ ገለ ወዲ 12 ዓመት ምስ ኮንኩ ቀዳማይ ክፍሊ ኣብ ናይ ኣስኮላ ጥልያን ይመሃር። ኣብ ጥልያን ምስ ተማሃርኩ፣ ኣብ ካልኣይ ክፍሊ ገለ ምስ ሓለፍኩ መስለኒ፣ እተን ዘዕብያኒ ነበራ ደኺመን ናበይ የተሓላልፈኒ? ወዲ 15፣ 16 ምስ ኮንኩ፣ ብ1966 እንዲ ገለ ናበይ ይኸይድ? ናብ ሓደ ከተማ፣ ንእሽተይ ከተማ ጊንዳዕ ዝበሃል ይኸይድ። ሕጂ እታ ዓባይ ሰበይቲ ተዕብየኒ ነበረት፣ ነቲ ሰብኣይ ትብሎ፣ "ኣነ ደኺመ፣ ንዓኻ ኸዓ ጽድቂ ክኾነካሲ፣ እዚ ስድራ የብሉን እሞ፣ በጃኻ ዕብዮ" ትብሎ። እዚ ሰብኣይ እዚ ልክዕ ከም ባርያ ገይሩ ይሕዘኒ። መሸላ ነፊ፣ ተምሪ ለኣኽ፣ 3 ዓመት፣ 4 ዓመት፣ 4 ዓመት፣ 5 ዓመት መሸላ ነፊ፣ ገለ ዝዓቐኑ፣ ድሓር ገለ ገለ ተገይርካ ከዓ ሃርመካ፣ ልክዕ ከምዚ ፈረስ ሸቆጣ፣ ከምዚ ናይ ቀደም ሽዑ ከዓ ከይድካ ሃይለ ስላሴ እንድዩ ነይሩ ሽዑ። ከይድካ ገለ እንድሕር ጠሪዕኻ፣ መሊሶም እቶም ፖሊስ ይሃርሙኻ። በርከ ይፈልጡን እዮም። ሕጂ ኣብኡ ነይሮም ከምዚ ኣተዓባብያና ናህና ባክግራውንድ ዘይፈልጡ፣ ናህና ድሕሪ ባይታ ዘይፈልጡ ሰባት ገለ ገለ ጸገማት ምሽ ኣለና። ነይሩ ሓደ ኣብኡ ተቐማጢ፣ እንታይ ሃይለ ድዮም ዝብልዎ፣ ገለ ጸሊም ወዲ፣ ከምዚ ሃይ ስኩል ዝመሃር ነይሩ፣ ንሱ ይላገጸልካ። ምሽ ኣለካ፣ ከምዚ እቲ ትገብሮ፣ ሽዑ ንገብሮ ኣክት ግጉይ ዝኾነ ኣካይዳ ስለ ዝነበረ፣ ገለ ጸገማትና ስለ ዘይፈልጥ፣ ከምዚ መስክናይ ተበዲሉ እዩ፣ ገለ ካልእ ስሩዕ ትምህርቲ የብሉን። ከም ትምህርቲ ነይሩ፣ መስፍናዊ ትምህርቲ ስለ ዝመሃሩ ነበሩ። ከምዚ ሰብ ምንሻው፣ ምቅላል፣ ከምዚ መሰረተ ክስታይ እዩ ነይሩ። ማእ ነርና ናይ ብሓቂ ኣብኡ። ዳሕራይ ድሕሪ ወዲ 20 ዓመት ገለ ምስ ኮንኩ፣ ሳልሳይ ክፍሊ ድዩ ገለ መለ ጅምር። ያው ጅምር ከለኹ ሰብ ኢልዎ፣ ኖ፣ እዚስ እንታይ ግበረካ ምስክናይ፣ ምስዛ ዓለም ትስልጥን ዘላሲ፣ ብመሸላሲ ልቡ ጠፊእዎ። ሕጂሲ ዘይሰርሕ ገለ። ዳሓይ ብኸብድኻ ኢኻ ዝመዝኖ። ሰብ የብልካን፣ እቲ ትበልዖስ ከም ስቕ ኢልካ እኮ ኢኻ፣ ስቕ ኢልካ። ቅጫስ ዝኾነ ሰብ እዩ ዘብልዓካ፣ ኖ? ወላ ድሙ ገዛኻ ኣላስ ቅጫ ትባ ኢኻ። ሕጂ ንሳቶም ከም ጽቡቕ ዝገበረልካ ገይሮም እዮም ዝገልጹልካ። ወላ እንተጠራዕኻ ገለ መለ፣ ኖ፣ ሰብኣይ በርከ ብዙሕ ስሩዕ ትምህርቲ ዘለዎ ኣብቲ ዓዲ የለን። መብዛሕትኡ ዓዲ ሓረስቶት ገለ መለ እዩ እቲ ጊንዳዕ። ሓረስቶት ገለ መለ። እንተፈለጡ ከዓ መስፍናዊ ፍልጠት ዝነበሮም። ኣብኡ ዝነበሩ መስፍናዊ ፍልጠት ዝነበሮም። ስቕ ኢልካ ትዕቢት። ድኻስ ክድቆስ ኣለዎ ዝብል እምነት ስለ ዝነበሮም። ሕጂ እንድሕር ነጊርካዮም ከ፣ ከም ሰብኣይ ዝስራሕ መናባብሮ የብሉኻ። ሰብኣይ እኳ ልግልገካ እዩ። ትንፋስካ እዩ ዘውፅኣካ። ልግልገካ ገለ። ዳሕራይ ክትሃድም እንተደሊኻ ከዓ ገለሲ ብፖሊስ ገይሩ የኸትክተካ። ክልተ ሕርካም ሂቡ። ኣነ ዝረኸብኩ እኮ፣ ኣነ እኮ ክጽለል እዩ ዝግባኣኒ። ወጣላ፣ ኣነ እኮ ጥዑይ ምዃነይ እኮ ይገርመኒ። ኣይ፣ ኣንታ ሰብኣይ ይብለካ፣ ግን ነፍሲ መሓሮ መስክናይ እንታይ እዩ። ሰበይቱ ከዓ ገለ መለታት ገለ ከምዚ ርዱእ ኣተሓሳስባ የብላን። ምስኪን እያ፣ ኖ። ቀደም ምስ ዑንቋ ገለ መለ እንዲ ተመርዒዋ። እታ ሰበይቱ ዘመደ እያ ንዓይ። ምስ ዑንቋ እዩ ተመርዒዋ። ሓንቲ ኣይትፈልጥን እያ። ትምህርቲ የብላ፣ ገለ እንታይ ጎዲሉ እኳ ገለ ኣይትፈልጥን እያ። ወዲ 20 ዓመት ሳልሳይ ክፍሊ ጀሚረ። ትፈልጥ ኣለኻ፣ ተጽንዕ ኣይነበረን። ንሽም እኮ ይመሃር ነይረ ማለት እዩ። እንታይ እስኪ ክገብር? እንድሕር ምሽ መጽእ፣ እንድሕር ደንጉየ ካብቶም ተምሃሮ፣ ዓረብ እያ እታ ሰብኣይ። ከምዚ መበቆል ዓረብ ኣሎ። ኣንዛ ኣለዎም ናቶም ትግርኛ ኣለዎም። ኣይዋ፣ ንስኻ ዘጊብካ ትበልዕ ትስቲ፣ ሃ? ሃ? ዋው፣ ከማን ትደንጉ። እና በርከታ ሳት በቲ ብልዒ እያ ሒዛኒ ዘላ። በርከ ዘመድ የብለይን ነዚ ማጎተለይ። ልበይ ኣጥፊኣ። ሕጂ ሰለሙን ዝብልዎ ነይሩ ሓደ ትፈልጢ? ብ1900፣ እመነኒ፣ እንታይ ኢልዎ ትፈልጥ ኣለኻ? ኣነ እብለካ ኣለኹ፣ ሕማቕ ምግባር ሕማቕ እዩ። መጺኡ ሰለሙን ዝብልዎሲ፣ ያኺ ከምዚ ዘመዱ መሲልዎ። ስምዓኒ እንዶ፣ እዚ ቆልዓሲ ትምህርቲ ምስ ተዓጽወ 20 ዓመት እኮ እዩ ዕድመ። ምስ ኣረስ ገለስ ኣብዚ ደነዳይ ከስርሖ። ሰብኣይ ክጽለል፣ ዓይኒ ክተንቅሖ። ኣነ እንታይ ድዩ ዝብሎ ዘሎ? ገዚኤ ባርያ ናተይ እኮ እዩ ዝብሎ ዘሎ። ሕጂሲ ብኸምዚ ዓቢና ዳሕራይ፣ ብ1974 ዓመተ ምህረት ገለ መለ ክኸይድ ከለኹ ንሱዳን ኢለ እየ ከይደ። ዳሕራይ ኣብ ባሕሪ ባራ። ዳሕራይ ካብቲ መንግስቲ ኢትዮጵያ ዋላ ገለ ካይቦ ኣይኮነን፣ ገለ ሰውራ ገለ እኮ ይፈልጥ እየ። ነብሰይ እኮ ሓራ ዘይወፀኹ። ኣቦይ በለገ ምስኪን እንዴ። ሕጂ ገለ ገለ ኣብኡ ሒዞምና ገለ መለ። ኣነ ካብ ሰብኣይ ክሃድም እኮ እየ። በቃ ካብኡ ከዓ ገለ መለስ ከምዚ ተማጒቱ ዘውፅኣለ የለን። ዝኾነ ሰብ ፅቡቕ ኣለኻ ብለኒ እንዴ። ከዕብየኒ ስለ ዘይክእል። የብለይን በርካ ኣደ የብለይ፣ ኣቦ የብለይ፣ ኣዝማድ የብለይ። ሕጂ ፅቡቕ ኣለኻ ጥራይ እዮም ዝብሉኒ። ዋ፣ ኣታ ታይ መዓልቲ እዩ? ማሻላ፣ ኣነስ ባርያ ግዲ እየ ኮይነ። ኣነስ ሱዳን ኢለ ሽዑ ምስ ከድኩ ሱዳን ይሕዙኒ ከዓ እቶም ትግረ፣ እቶም ኣብቲ ከባቢ ዘለዉ፣ ናበይ ትኸይድ ኣለኻ ብሉኒ፣ ንሱዳን ይብሎም። ንዓ ገበይ ሱዳን ግን ነርእየካ ኢሎም ናበይ ይወስዱኒ ይብሎ፣ ካብ ሓርባራ ጋማ ነቲ ትግረ ረግሞ፣ ያ ረቢ ዕምርኻ ትሕፀር። ኣነስ ሱዳን ኢለካስ ናብዚ ተምፅኣኒ፣ ኣነ ደኣ ኣውሪዱለይ ንሰውራ ዝኾኑ መዓንጣ ዘይብለይ። ዳሕራይ ኣብኡ መፂኦም ንስምዓኒ ናበይ ኢኻ ብሉኒ፣ ንሱዳን ዘይትቃለስ ተኩተይላ ልበይ ተኩስል ስለ ትብል ክፅይቐልኩም እየ። ኣይ፣ እንታይ ዝኣመሰለ ፍጥረት እዩ እዚ ደኣ ንበይኑ ዓይነት ኢሎም። ካብኡ ናበይ ወስዱኒ? ንብሌቓት። እዚ ብሌቓት ዝበሃል ፖለቲካዊ ትምህርቲ ኣብኡ ከዓ መሊሰ ከዓ ፍረ ሕዘኒ። ሕጂ ፍረ ምስ ሓዘኒ ኣብ በዓቲ እትዮምኒ። ሕጂ በዓቲ ምስ ኣእተዉኒ ምስቲ ፍርህን ምስቲ ዝበልዖ ነበርኩ መሸላን ገለ መለ እንታይ ሕዘኒ? ፍጢጥ። ሕጂ ፍጢጥ ምስ ኣብዛሕኹ እንታይ ይብሉኒ? ኣታ ኣነ ከምዚ እያ፣ ከምዚ ጸገም ኣለኒ ገለ ብሎም ኣለኹ ሲ፣ እንቋቑሖ ኣይኮንካን ሓንጎልካ ክንሪኦ ኢሎም ገለ መለ። ድሕሪኡ በቃ እዚ ሰብኣይ እዚ ሲ ጠበንጃ ካየሰከምና፣ እዚ ኩሉ ፍጢጥ ዝበለ ሲ ጠበንጃ እንተሰከምና መዓናጡ ከውፅኦ ኢሎም፣ ናይዚ ሰብ እዚ ቃልሲ ነብሱ ምኽኣል ኢሎም ስታምፕ ገይሮም ንሱዳን ኣሕሊፎምኒ። ኣብ ሱዳን ካብ ሜዳ። ካብ ሜዳ ንሱዳን ኣትየ። ኣብ ሱዳን ቁሩብ ክነቅሕ ገለ መለታት ፈቲነ ገለ መለ ገለ ክመሃር፣ ግን ሲ መሰረተይ ጥዑይ ስለ ዘይነበረ፣ ርአ ኣስተውዕል፣ ዓይኑ ኣይገደፈንን። መሰረተይ ኣይኮነለይን ጥራይ ተዳሂለ እንዲ። ትምድሃል እኮ እዩ። ምስ ሰብ ከሰንብድ ምስ በልካ ክንደይ ልብኻ ሕጂ ምስ ትስንብድ ወይ ነብሪ ብፍኒስትራ ክኣትዎ ክኸውን ልብኻ ክምለስ ግዜ እዩ ዘድልዮ። ደይ መደይ ኢሉ ሰብ ድማ ብሕማቕ ኣተዓባብያ እዛ እቲ ዘሎ ሽግር ኣብ ነብስኻ ኣውፂኻ ንነብስኻ ክሳዕ ትኣምናሲ ግዜ የድልየካ። እምበር ሕጂ ሱዳን ባይታ ነይሩ፣ በልከ ገለ ክትመሃር ገለ ገለ። ግን ኣነስ ንኸምኡ ተፈጠርኩን ኢልካ፣ ሕጂ ሲ ንሱ ኢና ንብለካ፣ ሰብ ሲ ኣተዓባቢኡ መሰረት እንድሕር ዘይብሉ፣ ካብኡ ትጽበዮ ውሑድ እዩ። ንነብሱ ድሒኑ እንድሕር ወፂኡ ከማን ጥዑይ እዩ። እንኳዕ ኣይትርእዮም እንዳ ዞም ኣስመራ ከምዚ፣ ሃ፣ ህ፣ ሃ ኢሎም ዝኸዱ። ከምኡ ገይሮም ተበደሉ እኮ እዮም። ኣጃ እኮ ኣነ እኮ ባሕረዊ እኮ ናህና ከማን ሓውሲ ተኣምር እዩ። ምሉእ ተኣምር ኣይኮነን፣ በቃ ነብስና የመሓይሽና። ንሲ እዞም በይኖም እናተዛረቡ ዝኸዱ ዘጨንቕዎም እኮ እዮም። ኣብ ኣተዓባብያ ዘጨንቕዎም፣ ናቶም ዝኸልእዎም፣ ሕቑፊ ኣዲኦም ዘይጸገቡ፣ ኣቦኦም ዝጠለሞም፣ ገለ መለ እዮም። እዞም ኣብ ሹቕ ምሻሎ፣ ሃ፣ ህ፣ ሃ፣ በይኖም እናተዛረቡ ዝኸዱ ፈትዮም ኣይኮኑን። ንሕና ግን ቢላ ኣይገደፉልና፣ መቐስ ኣይገደፉልና፣ ዘዕብየና ከማን ኣይገደፉልና። ከመይ ጌርካ ትቃለስ? ክትቃለስ እኮ መጀመርያ ስድራ ክህልወካ ኣሎ። ወላ ጅግንነት እኮ ካብ ስድራኻ ኢኻ ትወርሶ። ካልእ ሞራል ክዛረቡ ከለዉ፣ ኣባሓጎይ፣ ኣባሓጎኻ ቀደም ፈረስ ገይሩ ንእንግሊዝ ከምዚ ገይሩ፣ ንጥልያን ከምዚ፣ ወይለይ፣ ገዛና እባ ሓያላት እዮም ኢልካ ኣብዚ እኳ ጥራይ ክሳይ ኣይትፈልጥን። እንታይ ኣፍሊጡ እኳ፣ እንታይ ኣኽኢሉ እኳ፣ ኮፍ በል ኣብ ገዛ፣ መሸላ ንፈ ዝበሎ እዚ። ንምጥቃለስ። እንታይ ኣቦለካ እዩ? እንታይ ወረ የረድኡኻ ከምኡ ኢኹ እኳ ኣቢሎም። ከይሓፈሩ። ቁርሱስ እንታይ ኣቦ እንታይ ኣደለካ ኮይኑ እዩ? ርእስኻ ኣድኒንካ ዘይትኸይድ ዝብሉኻ ሰባት ኮይኖም ኣዕብዮምኻ። ኣብዚ ዓቢኻስ ሕጂ ዘይነፋዕኻ ዝብለካስ ስንኩል ክልተ እግሩ ግዳ ኮምፒውተር የዕሪ። ንስኻ ነቲ ኮምፒውተር ዘዕሪ እምሮ እንድዮም ፋሕ ኣቢሎምልካ። ኣብ ሱዳን እንዴ ክንደይ ዓመታት ከም ዝነበርኩ ዳርጋ 10 ዓመት ገለ ገብረ ሱዳን ኣብ ብዙሕ እዩ ዝኽፈል። ጥዑም ኣለዎ፣ ጥዑይ ኣለዎ፣ ርጉም ኣለዎ፣ ለለዎ፣ ፀይቂ ኣለዎ፣ ልክዕ ኣለዎ። ሕጂ ሱዳን ከም ዝመረፅካዮ እንዲ፣ ግን ኣብ ሱዳን እንታይ መስለካ መተንፈሲ ቁሩብ ትረክብ። ሕጂ ኣብ ሱዳን ከዓ እንታይ መስለካ ዘይልክዕ ከዓ ክንሓስብ ጀሚርና። ምስ ክውንነትና ዘይከይድ። ሕጂ እንታይ ተዛርካ ኣብቲ ርእሲ ፅንፅዋይ ተማሃርናዮ ፅንፅዋይ ደጊምና መፂና። ኣብ ሱዳን? እወ። በር ወላ ሓንቲ፣ ንሕና ወላ ሓንቲ ብዙሕ ዝጀሃር ፍልጠት እንታይ ኣለና መስካ ኣንፈታት ኣለና። ገለ 4 ወርሒ ማርቸለ ሒዝና ንገለ ንድግዱ ኣይከውንን ኢልና ከዓ ንገድፎ ንዑ። ብዙሕ ከዓ ክትፈልጥ ኣብ ባህሪ ስለ ዘየሎ። ሕጂ ኣብ ባህርስ የለን። ሓፈሻዊ ፍልጠት ክትፈልጥ የለን፣ የለን። ዋላ ኣብ ሊቃውንቲ የለ ገለ። ሕጂ እቲ ርእሰ ምትእምማን ስለ ዘይብልካ ንስራሕ ቀጻልነቱ ዝተቋርጾ። ዳሕራይ ካብ ሓፂን ከዓ ናበይ ትኣቱ? ናብ መንደቕ። እቲ መንደቕ ከዓ ትገድፎ ከዓ ኣብ መንጎ። ከምቲ ገዲፎምካ ዝኸዱ ትገድፎ ከዓ እዛ። ብርከ ገዲፎምካ የዕብየዋኖ። ሕጂ ብምግዳፍ ዝኣከስ ጥራይ ዝተንከፍናዮ እምበር ዘፀረናዮ ስኢና ማለት እዩ። እዚ ንዓና ህይወት፣ እዚ ንዓና ህይወት ማለት እዩ። ኣተዓባብያስ ግደ ኣለዎ። ቆልዓ ንምሳሌ ቆልዓ ብንእሽትኡ ከሎ፣ ብንእሽትኡ ከሎ ከምኡ እንዲኻ ትብለኒ ዘለኻ እንድሕር ኣብዚ ቀሚጣቶ ኣደ ፀብሒ ክትሰርሕ ከይዳ ድሙ ክበልዖ ከም ዝኽእል ትፈልጥ ዲኻ? ሓላፍነት እንዲ ቆልዓሲ ከም ቆልዓ፣ ቆልዓስ ክሕብሐብ ኣለዎ። ጡብ ክጠቡ ኣለዎ፣ ክሓቆፍ ኣለዎ። ንሕና እዚ ኩሉ እኮ ኢና ስኢንና። ሕጂ ኣተዓባብያኻ እንድሕር ሰባቢሩ ገይሩልካሲ ጠጠው ዘየበለካ እንታይ ትገብር? ሰባቢርኳ እኮ እግሪ ደኣ ፅቡቕ እንዲ ካልእ እግሪ ትገብር። ዋዕ፣ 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 ዋዕ ኣቢሉ ውሽጥኻ ከም ዘይትዕረ ሰብ ከም ዘይብልካ ገለ ከም ዘይብልካ ሓፍ ኢልካ ኮረር ኢልካ ከም ዘይትኸይድ ገይሮም እኮ እዮም ኣረዲኦምኻ። ኣነ ከምኡ ኢለ ጥርጥር። ምናልባት ካልእ ሰብ ስንፍና ክብሎ ክእል እንድዩ፣ ግን ስንፍና ዝበሃል ምናልባት ስንፍና ኢልካ ትፅውዖ ፅቡቕ ብሊዕካዮ፣ ፅቡቕ ኣስቲኻዮ፣ ሓቑፍካዮ፣ ምናልባት ካብ ሕንቃቐ ዝኣክል፣ ሕንቃቐ ቆልዓ ሓነቐ ስለ ዝኾነ፣ ሕንቃቐ ሕጂ ልክዕ ማለት እኮ ኣይኮነን። ኣብ ዘይግቡእ ቦታ እንድሕር ሂብካዮ እውን መዓር ከማን ዕረ ጥዕም እንድዩ፣ እሱ ካልእ ኣዘራርባ እዩ። ግን ጨሪስካ ኩሉ ዝሰኣነ እኮ ኢና ንሕና። ሕንቃቐ ዝበል ዘሎ ኣይኮንናን ንሕናስ፣ ኩሉ ዝሰኣንና ሰባት ኢና። ዋላ ከማን ስለ ዘይዝረብ እምበር ናይ ማንነት ፀገም፣ who are you፣ መን ኢኻ? ከምኡታት ከ ኣሎ። እዚ ናይዚ ከባቢ ባህርያት እዩ። እዚ ብምሉእ እዚ ከባቢና ኢትዮጵያ፣ ኤርትራ፣ ሱዳን፣ ጅቡቲ፣ ሶማል ገለ ካልቸራል ገቨርንመንት ስለ ዝኾነ፣ ናይ ባህሪ ሕጊ፣ ናይ ባህሊ ሕጊ ስለ ዘለዎ ኩሉ ሻዕ ወዲ መን ኢኻ ኣሎ ኣብ መውስቦ ይኹን ኣብ ተጠንቂቕና እዚ እዩ ክንብሎ ኣይንኽእልን። እምበር ከትቦና ኣይንፈልጦን ኢና። ክትማጎት ኣይትኽእልን። ስለዚ ንሕና ወጃሃላይ ማለት እዩ። ኩሉ ናብራናስ ወጃሃላይ እዩ። Look here! We're gonna have a funk good time. We're gonna have a funk good time. ፋራ ዝበሃል እንታይ እዩ ፋራ? ንገዛእ ርእሱ ፋራ ባዕሉ እንታይ ማለት እዩ? ንሕና እኮ ሕጂ ሓራ ኢና ክንወፅእ ደሊና። እዚ ቀደም፣ ኣነ በልፅ ኢሉ በይኑ ክበልፅ ዝደሊ ዝዛ ሕጂ ገለ ብጀካ ፋራ ገለ ይድህልዎ ንሰብ ኣይኮነን። ንስኻ ዘይትኽእሎ። ኣነ ብስመራ ተቐሚጠ ሕጂ። ሞቶ የብለይ፣ ብሽክለታ የብለይ፣ ፅሩይ ጫማ ከማን የብለይ። ንዓይ ደኣ ኣስመራ እሞ እንታይ ገይራ ሃለይ ኣስመራ? ኣስመራ ዋላ ሓንቲ ተቐሚጠላ እምበር ሓንቲ ይገበረለይ። ግን ድሕረይ መፂኡ ናይ ኣስመራ ኩነታት ፈሊጡ ፅቡቕ በሊዑ፣ ፅቡቕ ሰትዩ፣ ፅቡቕ ገዛ እንድሕር ደቂሱ ንሱ እዩ ኣስመራ ትብፅሖ። በርኬና ኣስመራ ንዑ እያ ኮይና ኣሉ። እዛ ናይ ገለ ሰሓቕ እኮ ኣኹም። መንታይ ኣስመራ ገለ ዝኸሰረ ከዓ ኣብለኻ። ምስ ገለ፣ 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 እሞ ኣዝመሪኖ እንድዩ፣ ኣይ፣ ስለ ዘጥፈ ገንዘብ ገለ። ምሳሌ፣ ምስ ፋታ ትበልዕ ፀኒሕኻ ገለ መለ፣ እንድሕር ንዓኻ ቁልዋ ኣብሊዑኳስ፣ ሽዑ ኣስማሪኖ ንስኻ ትምስክረሉ። ንዓኻ መን ፈራዳይ ገይሩ እኮ እዩ። ኣስማሪኖ ዝበሃል ብመንገዲ እንድዩ ናብርኡ ዘመሓየሸ፣ ዝተማህረ፣ ብኻልእ ኣገላልፃ ከዓ ብስነ ልቦና እንድሕር ኮይኑ ከዓ ብምንታይ ይፅዋዕ? ስነ ስርዓት ዘለዎ፣ ሰብ ዘኽብር፣ ትሑት እዚ ስነ ልቦናዊ ኣገላልፃ እዩ። ስነ ምዕባላዊ ኣገላልፃ እንተኮይኑ ከዓ ማኪና ዝገዝአ፣ ናብራ ዝገዝአ፣ ናብራ ዝገበረ፣ ብስነ ፍልጠት ተወሲድካ ከዓ ተማህረ። ስነ ካልእ የለን፣ ኩሉ ስነ ጥፍኣት ኢኻ ኣለኻ ውፅኢኻ። ሕዚ ኣስመራ ዝንበኒ ዝብፅሓ እንተልካ፣ ኣስመራ ነስመራ ጽቡቕ ዝገበሮ ኣሎ እያ። ፋራ ዝብልዎ ቃል ከኣ እንታይ ማለት እዩ? ዝተረፈ ማለት ድዩ? እሞ እቲ በስመራ ዝጸንሐ ዘይሓለፈሉ እዩ ፋራ። ሓንቲ ክገብር ዘይከኣለ። በሳ ነገር መጺኡ ኣብ ሰለስተ፣ ገሊኦም ዝብሉኻ ኣብ 2 ዓመት ሓሊፉ ነፊዑ። ወይለ፣ 2 ዓመት፣ ኣብ 2 ዓመት፣ ኣነ ክልተ፣ ንሱስ ናይ 50 ዓመት ይሰርሕ፣ ንዓይ ጠሓሒስኒ ከይዱ ማለት እዩ። ስርቂ ኣይንድግፎን፣ ምትላል ድሕሪ ነፊዑሲ ሰብ ኣይንፋዕ ደባል እዩ ማለት እዩ። ግን ኩልና ነስመራ ስለ ትብጽሓና፣ ገለና ብጸገምና ትብጽሓና፣ ገለና ብምዕባለ ትብጽሓና፣ ገለና ብሃተፍተፍ ትብጽሓና፣ ገለና እውን ብምቕንዛው ትብጽሓና። ኣስመራ ቃሕ ትብለና ዝኸውን ገዛ የስራሕና ኣላ። ኣስመራ ጉድ ረኺባቶ ዘላ። መን ረብሐ እዩ ኣብ ዓለም? መን ረብሐ ማለት ወይ ብፍልጠት፣ ወይ ብሃብቲ፣ ወይ ብምዕባለ፣ ወይ ብስነ ምግባር ትብሎ። ስቕ ኢልካ ደኣ ኣስመራ ደኣ ጎደናታት ስቕ ኢልካ ተራሶታት ናይ እንዳመተካ ርኢኻ ኣስመራ እንታይ ኢልካ ደኣ ኣስመራ እንታይ ክገብረልካ እዩ? What's the use for you? ወላ በቲ ካልኣይ ክፍሊ ተማሃረ። What's the use for you? እንታይ ክገብረልካ? እንታይ ኮይኑ ፋራ ድሕረና ስለ ዝመጸ እንታይ ከለዎ? ዋ፣ ባላስ ቪላ ኣለዎ። ንስኻ ከ እንታይ ኣለካ? ኣብ ታኒካ ቅመጥ። ዋ፣ ከመይ ደኣ እሞ ከምኡ ትብሎ? ናብራ ስለ ዝገበረ። ዋ፣ እሞ ኣስመራ ናብራ ትግበሩ እዚኣ? ወይ ከኣ እንታይ ማለት እዩ? ኣስመራ ከኣ ንዘይሓለፈሎም እያ ትብጽሖም ማለት እዩ ብኻልእ ኣዘራርባ። ንናብሮም እዚ ናይ ዓለም ነገር እኮ። ዋላ ሽግር እኮ እዩ። ንሕና ቀደም ወዲ ኣስመራ ክብሉና ከለዉ እንታይ ይመስለና ነይሩ? ከምዚ ብገዝኡ ማንካ ዝሰርሕ፣ ከምዚ ብገዝኡ ገለ ገለ፣ ከምዚ ካልእ ኮይኑ ማለት፣ ለከ ኣስመራሲ ኣምሲኻ ገዛኻ ምእታው እዩ። ኣይ። ከተማውነት ብተፈላለየ እንዲኻ ትገልጾ። ንምሳሌ፣ እዞም ሓጺር ፍልጠት ዘለና ወይ ከኣ ፍልጠት ዘይብልና፣ ሰብ ዝነገረና ዘይኮነ ብምስትውዓል። ንምሳሌ፣ ሕጂ ወዲ ኣስመራ ክንብል ከለና ንሕና፣ ኣንተወይ ነጊረካ እንደ ንሕና ማለተይሲ ንዓይ ዝመስሉ ማለተይ ይውክል የለኹን። ከምዚ ናተይ ብዙሕ ትምህርቲ ዘይረኸበ ገለ ግን ብሕልና ገልጾ። ሕጂ ወዲ ከተማ ዝበሃል እንታይ መሲልካ? ምናልባት በዞም ደቂ ከተማ ኢና ኢሎም ዝዛረቡ እንታይ መሲልካ? ኣምስዩ ዝኣቱ ማለት እዩ። እዚ ኣብ ባር ኣምስዩ ዝኣቱ። ግን ብናይ ገሊኡ ኣገላልጻ ከዓ ወዲ ከተማ እንታይ ማለት እዩ? ወዲ ከተማ ማለት ናይ ጎደና ጥቕሚ ናይቲ ከተማ ኣብ ረብሕኡ ዘውዕሎ። ኢልካላ ከተማ ውዒሉ ሕማቕ ናይቲ ከተማ ኣካይዳ፣ ብዛዕባ ኣብቲ ከተማ ዘሎ ንግዲ፣ ብዛዕባ ኣብቲ ከተማ ዘሎ ጥቕምታት ዝፈልጥ እዩ። ግን ወዲ ኣስመራ ጥራይ በይኑሲ፣ ኣስመራ ደኣ ወላ ኣድጊ ይቕመጥ እንድዩ። ኣስመራሲ ኣድጊ ይቕመጥ እዩ። ኣድጊ ሕጂ ጭራ ገይሩ ወላ ሓደ ዝዛወር። ሕጂ ወዲ ኣስመራ ክበሃል ከሎሲ ከማልእ ዝግብኦ ነገራት ኣሎ። ነገራት ንምሳሌሲ ሓደ ንሓንቲ ቴትሮሳይክሊንሲ ስቕ ኢልካ ቴትሮሳይክሊን ኣይትብላን ኢኻ። ቴትሮሳይክሊንሲ መሸላ ኣይኮነትን። ቴትሮሳይክሊን ከብላ ዝኸኣለሲ ቀመማ ቀመም እዩ። ንምሳሌ ነገራት ኣለዉ፣ ኖ? ገለ ብሳይንሳዊ መንገዲሲ ገለ ቀመማት፣ ገለ ገለ ዘለዎ። ሕጂ ቴትሮሳይክሊን ወዲ ኣስመራ ሰብ ከብሎ ዝኽእል ከዓ፣ ወዲ ኣስመራ ማለት ትሕትና ዘለዎ፣ ምቕሉል፣ ሰብ ዘኽብር፣ ትሑት፣ ኣብ ሓቂ ከዓ ጠጠው ዝብል ንብሎ ንሕና። ብሰብኣዊ ኣገላልጻ ክንገልጾ ከለና። ኣብኡ ከለኻ መቸም ሰብ ክተሐጉስ እንድሕር ደሊኻ ከዓ ከምዚ ተጸጋጊዕካ ትነብር እንድሕር ኮይንካ ከዓ ወዲ ኣስመራ ዝበሃል ከዓ ሃብታም፣ ገንዘብ ዘጥፍእ፣ ንጎ ንጎ ሻሂ ዘስትየካ፣ ምስቲ ሽግርካ ተተሓሕዞ፣ ዋ፣ ወዲ ኣስመራ እንዲኻ፣ ከማኻ ዘየለ፣ ወላ እቲ ዘረባ ኣጋገሲ፣ መምስሒ እንጀራ ከዓ ትገብሮ ከዓ ኣሎ። ማለት እዚ ጸገማት እንድዩ። እታ ልክዕ ናይቲ ኤስሜሪኖ ይብሉኻ ገሊኦም። ኤስሜሪኖ ማለት እንታይ ማለት እዩ ኢሎም ክገልጹልካ ከለዉ፣ ኤስሜሪኖ ማለት በቲ ንዕኦም ዝርድኦም ጌርካ ከዓ ንስኻ እንታይ፣ ኤስሜሪኖ ማለት ገንዘብ ኣሽሪፉ ምስ ዝፈልጥዎ ሰብ ዘጥፍኦ እውን ትብሎ ኢኻ። እታ ልክዕ እያ ኮይና ትረኣየኒ ወዲ ኣስመራ ማለት እንታይ ማለት እዩ? መስተውዓሊ፣ ናይቲ ከተማ ረብሓታት ኣብ ጥቕሙ ዘውዕል መስተውዓሊ። ምሳሌ፣ ህይወት ስነ ጥበብ ስለ ዝኾነ፣ ስነ ጥበብ እዩ። ወዲ ኣስመራ ብስነ ጥበብ ይግለጽ ብናይ ቀደም። ማለት ወዲ ኣስመራ እንድሕር ኮይኑ ኣበላልዑ ብስነ ጥበብ፣ ኣከዳድንኡ ስነ ጥበብ፣ ኣዘራርብኡ ስነ ጥበብ። ስነ ጥበብ ማለት እንታይ ማለት እዩ? ስነ ጥበብ እኮ ጥራይ ደርፊ ኣይኮነን። ስነ ጥበብ እኮ ወላ ብህይወት ኣሎ። ምሳሌ ስነ ጥበባዊ ኣበላልዓ ኣለዎ እንድሕር ዝብሉኻ ኮይኑ፣ ሓይኹ ኣኾምሲዑ ቀሰይ ገይሩ ዝበልዕ ሰብ ሕጂ ስነ ጥበባዊ ኣበላልዓ ኣለዎ። ስነ ጥበባዊ ኣዘራርባ ኣለዎ ክብሉኻ ከለዉ ድማ ወዲ ከተማ ኮይኑ ሕማቕን ጽቡቕን ኣለልዩ ዘጥዕመሉ ዝዛረብ እዩ። በርስ ኣሎ ቃል መጺልካ ዝዛረብ እኮ እዚ ወዲ ኣስመራ ኣይጽዋዕን እዩ። በቲ ሓደ ኣገላልጻ እዩ። ግን ኣለዉ ወዲ ኣስመራ እንድሕር ኢልካዮ ከዓ ወዲ ኣስመራ ከዓ እንታይ ይመስሎም ምስልካ? ድላዩ ዝዛረብ፣ ዘይሓፍር፣ ዓበይቲ ዘየኽብር፣ ምሸት ሰኺሩ ገዝኡ ዝኣቱ እውን ኣለዉ። ሕጂ ንዕኦም እውን ግጉያት ክትብሎም ኣይትኽእልን ኢኻ። ናቶም ስርርዕ ኣተሓሳስባ ስለ ዝኾነ ንሕና መማህራን ኣይኮንናን። ንሕናሲ እቲ ኣገላልጻ ኢና ንገልጾ ዘለና እምበር ምናልባት ንዑ እውን ልክዕ ዝብሎ ኣሎ። ግን ወዲ ኣስመራ ኢና ንሕና ክንገልጽ ከለና ወዲ ኣስመራ ረብሓታት ናቱ ዝፈልጥ፣ ሕማቕን ጽቡቕን ዘለሊ፣ ክበልዕ ከሎ ብስነ ጥበብ፣ ክኽደን ከሎ ብስነ ጥበብ፣ ክኽደን ከሎ ብስነ ጥበብ ማለት እንታይ ምስልካ? ንተኽለ ጃኬት ገዚኡ ኢሉ ኣይኮነን ጃኬት ወዲ ኣስመራ ዝገዝእ። ኣብ መስትያት ሪኡ ማዕረ ነብሱ ምስቲ ናቱ መልክዕ ዝኸይድ ዝኽደን፣ ሕጂ እዚ ወዲ ኣስመራ ይበሃል። ብኻልእ ኣገላልጻ ከዓ ወዲ ኣስመራ ከዓ ከም ዝብለካ ከዓ ዘምሲ፣ ገንዘብ ብዙሕ ዘሽርፍ፣ ናይ ስድርኡ ዘይግድሶ፣ ንኣርባዕተ ዓዋሉ ከስቲ ዘምሲ እውን ክኸውን ይኽእል። ሕጂ እዚ እውን ጌጋ ክትብሎ ኣይትኽእልን ኢኻ። ምናልባት እቶም ከምኡ ዝደልዩ ሰባት ካይጸልኡና፣ ከም ከምኡ ድግፉ ኣለዉ። ግንሲ ወዲ ኣስመራ ዝበሃል ኣስተውዒሉ ዝኸይድ፣ ዝመጽእ ዕድሉ ኣስተውዕል ኢልና ከምኡ ጌርና ንገልጽ ማለት እዩ። ብትሕትና እዩ ከዓ እዚ። ኣነ ወዲ ኣስመራ ዝብሎ ነጊረካ እየ፣ ስነ ጥበብ እዩ። ናብርኡ ዘመሓይሽ፣ ዝኾነ ነገር ብልክዕ ዘምጽእ፣ ንዘይፈልጦ ከዓ ኣይፈልጥን ዝብል፣ ንረብሓታት ናይ ከተማ ኣብ ጥቕሙ ዘውዕል፣ እዚ ወዲ ኣስመራ እብሎ ኣለኹ። እዚኣ እታ ንሕና እታ ብናተይ ሕልና ዝገልጻ ወይ ኮይኑ ዝረኣየና ኣነ ከምኡ ገልጻ። ወይ ንዓይ ዝመስሉ እውን ከምዚ ዘስተውዕሉ ኣለዉ። ከዓ ነስመራ ከዓ ዝገልጽዋ ከዓ ኣሕዋትና ኣለዉ። ንዖም ከዓ ነካፍኦም የለና። ንሳቶም ከዓ ወዲ ኣስመራ ኣምስዩ ዝኣቱ፣ ዝስክር፣ ድላዩ ዝዛረብ፣ ዘታልል እውን። ኣስመራስ ዘይነፍዐ ጥራይ ኣይኮነትን ተዕቢ ማለት እየ። ኣስመራ ክንደይ ንፉዓት ኣዕብያ እያ፣ ክንደይ ክኢላታት ኣዕብያ እያ። ሕጂ መሚኻ ንስኻስ ንዘይጠቕሙ ክትባስ እንታይ ገይራካ ኣስመራ? ኣስመራስ ትብድል ኣለኻ ማለት እዩ። ኣስመራ ዝሃንጽ ጆሜትራ ተበልካ እንታይ ዘለዎ እዩ? ጻዕረኛ ተበልካ እንታይ ዘለዎ እዩ? ዓለም ዝኣበየቶ ደኣ ኣብ ኣስመራ ዝቕመጥ ዝፈሸለ እንተበልካ እንታይ ዘለዎ እዩ? ከምኡ ተበልካ እንታይ ኣለዎ ማለተይሲ ኣስማሪኖ እዩ፣ ግን ፍሹል ኣስማሪኖ ከዓ ኣሎ እንዲ። ምሽ ሕጂ ኣነ ገሊፀ፣ ኣነሲ ዘለኹዋ ኣነ ሕጂ ንምሳሌ ኣነ ሕጂ ጽፉፍ ዝኾነ ስራሕ ኣኽእሎ የብለይን። ግን እንታይ ኣለኒ? ጸዓዱ እንታይ ይብልዎ? እዞም እንግሊዝ እንታይ ይብልዎ? ሂንትስ ይብልዎ። ወይ ከዓ ኣንፈታት ክህልወካ። ግን ኣይትውድኦን ኢኻ። ምሳሌ፣ ሕጂ ናይ ጸብሒ ኣሰራርሓ ኸ፣ ግን ሳይንሳዊ ክኸውን ኣይክእልን እዩ። ንምሳሌ፣ ምስማር ሸሞንተ ግዜ ውጋእ እንድሕር ኢሎምኒ፣ ክሰርሕ ይኽእል እየ፣ ኖ፣ ከም ተሓጋጋዛይ። ግን ሸሞንተ ምስማር ክወግኦ ከለኹሲ፣ ሰለስተ ምስማር ግን ኢደይ ዝሃርም እንድሕር ኮይነ፣ ኢደይ ሓቢጠ ዝኸይድ ተኾይነ፣ ኣነሲ ውሕሉል ናይ ስራሕ ኣይኮንኩን። ግን ሰራሕተኛ ጽዋዕ። ኩሉ ሰራሕተኛ፣ ኩሉ ሰብ እኮ ሰራሕተኛ እዩ። ግን ዘፍሪ ኣሎ፣ ዘየፍሪ ኣሎ። ንምሳሌ፣ ህዝቢ ኣስመራ ንግሆ ክትስኡ ከሎሲ፣ ኩሉ እንዳ ጉዕ፣ እንዳ ጉዕ ዝባረኸሉ እንዳ ጉዕ፣ እንዳ ፈርኖ ዝባረኸሉ እንዳ ፈርኖ፣ ዓረብያ ዝስሕብ እውን ጅግና እዩ። ኣብዚ ገይሩ ይሽከም። ግን ኣብ መጨረስታ ዕድልካ ሒዝካ ትመጽእ። 10,000 ሒዙ ዝኣቱ ወዲ ኣስመራ ኣሎ። 5,000 ሒዙ ዝኣቱ ወዲ ኣስመራ ኣሎ። ጽንጽዋይ ሒዙ ዝኣቱ እውን ኣሎ። እቲ ኣብዮ ዓለም ይደናገሮ። እቲ ካይሕዝ እቲ ይረኣዮ፣ እቲ ካይሕዝ እቲ፣ ሕጂ እንታይ ይብለካ ምስካ፣ ክልተ ዝሓስብሲ ሓሳዊ እዩ። እታ ዝኾነልካ ትገብር። ንምሳሌ ሲ፣ ኣነ ንምሳሌ እንዳ ፈርኖ እናሰራሕኩ ከለኹ ኖራ ቃሕ ዝብለኒ እንድሕር ኮይኑ፣ ብስምዒት ኣይኮንካን ትኸይድ። እቲ ተውህቦ ኢኻ ትርኢ። ኣየናይ ኢኻ ትመልኮ። ኣነስ ኖራ ዝለኪ ሰብ እንድሕር ኣቕኒኡኒ ሲ፣ ምስኡ ኖራ ክለኪ ከለኹ፣ ናቱ ተውህቦ ስለ ዘይብለይ፣ ካብቲ ኖራ ዝለኽዮስ ዓይነይ ዝነቕሮ እውን በዝሕ ይኸውን። ሕጂ ትመልኮ ምስራሕ ጽቡቕ እዩ። ወይ ከዓ እንታይ ትኸውን መስለካ፣ ጠባይ ኣለካሲ፣ ኩሉ ክተጽፍፎ ስለ ዘይትኽእልሲ፣ ከምዚ ኣሲስታንስ ኮይንካ፣ ኣለካ፣ ተሓጋጋዛይ ኮይንካ፣ ምስ ጠባይካ፣ ኣይ ጥበብ፣ ኣይ ጠባይካ፣ ሕጉፍ፣ ኣይ ጠባይ ካይትጓሓፍሲ፣ ጠባይ ጌርካ ከዓ፣ ዋላ ሓደ እንታይ ኣለዎ፣ ተኽለ ደኣ ኣነ ሕግዘካ ደሓን፣ ንስኻ 80 ምስማር ክትወግኦ ከለኻ፣ በዛ ጎኒ ወግኣልካ። ንስኻ 50 ባኒ ክትሕዝ፣ ኣነ ክልተ ባኒ ገዛ ሒዘ ትኸይድ። በርኮ ዕድሉ እዩ ንሱ፣ ኖ፣ 50 ምስማር ወግኣ። ሕጂ እዚ እንታይ ይበሃል? ተሓጋጋዛይ ይበሃል። ኣጽፋፍን ተሓጋጋዛይን ዝበሃል ኣሎ። ሕጂ ተሓጋጋዛይ ምዃንካ ዘጉህየካ እንድሕር ኮይኑ፣ ኣይቅኑዕን ኢኻ ማለት እዩ። በርኪ ተሓጋጋዛይ ኢኻ፣ ኣይተጽፍፎን ኢኻ። ጠቢካ እዩ። እወ፣ ኣይተዋሃበካን። ሕጂ ኣይተዋሃበካን ማለት ምሉእ ሰብ ኣይኮንካን ማለት ዘይኮን፣ ምን ሽሙ ንፉዕ እዩ። ሽሙ እዙዝ እዩ። ተንቀሳቓሳይ እዩ። እንድሕር ኢሎምኻሲ፣ መሊኽካዮ ዘይኮንካሲ፣ እታ እዙዝ ባዕላሲ ተንብረካ እያ ማለት፣ ደቅኻ ተዕቢ፣ ደቂ እቲ ቴክኒሻን፣ ቴክኒሻን እንድዮም ዝበሃሉ እቶም ክኢላታት፣ ደቂ እቶም ቴክኒሻን ስጋ ክድረሩ ከለዉ ደቅኻ ጨጎራ ድረሩ። በርከ ተሓጋጋዛይ ስለ ዝኾንካ፣ ሕጅስ ዘይኮነለይ እውን ኣይበሃልን እዩ ማለት እየ። በቲ ዝኾነልካ ኢኻ ትነብር።